ሰላም ኣሕዋት፣ ኣና ሎማዓንቲ ቪድዮና ካብ ንሪኦም 300,000 ዝበልኩ ተጋጊየ እየ፣ 3 ሚልዮን ክብል እየ። 300,000 ደኣ ጣውላ ዓራት ዲኹም ጎቲትኩም ሕዝኩምላ ክትኸዱ? ኣይርድአኩምን ድዩ? እዚ ብቻ ይኾን ኣሕዋት፣ እዚ ብቻ ይኾን። እዚ ኸ ታይ እዩ? ኦኬ፣ ትናፍቐኒ ዶ ንዓይ? እ? ትናፍቐኒ? እዚ ክትሪእዎ ዝጸናሕኩም ወዲ እዩ። ወዲ ብወዱ ተባዕታይ ወዲ ንብል ኣለና ብሳ። ብዛዕባ እዚኣቶምን ካልኦት ብዙሓት ነገራት ኣና ሎማዓንቲ ቪድዮና ብሓደ ኮይንና ክንርኢ ኢና። እስካዕ መጨረሻ ቪድዮና ምሳይኹም ክትከታተሉ ብኽብሪ ይሓትት። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መጺአ ኣለኹ። እሺ ኣሕዋት፣ ኣብዚ ሰሙን እዚ ብሱሩ ዝሰርሖም ነበርኩ ቪድዮታት ኣነ ባዕለይ እንታይ ምዃኑ ብለይተረድአኒ መንገዲ ኩሎም ዝሰርሖም ነበርኩ ቪድዮታት ድምፀይ ናየ ኣይነበረይ። እንታይ ምዃኑ ኣነ ኣይተረድአኒ። ካባይ ብቻ ይሰርሕ፣ ኣባኹም ትሪእዎ ተለኹም ድምፁ ኣይሰርሕለይ። እንታይ ምዃኑ ግን ኣይተረድአኒ። ኣነ ብቻ ናይ ሎማዓንቲ ቪድዮና ተስፋ ይገብር ድምፂ ምሰርሕ ኣሎ፣ ምኽንያቱ ሎማዓንቲ እዚኣ እየ ዝጥቀም ኣለኹ ሪከርድ ስልከይ ማለት እዩ። ስለዚ ኣይ ሆፕ ድምፀይ ይሰርሕ ኣሎ ኢለ ተስፋ ይገብር። ሕዚ ናብ ቪድዮና ክንኣቱ ኢና ኣሕዋት። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ሳብስክራይብ ዝገበርኩም ቤተሰብ ተሃሊኹም ድማ ላይክ ላይክ የድልየና እዩ። ሎማዓንቲ ምጥን በለ ላይክ ኢና ክንገብር፣ 216 ላይክ። ኪዳነ ምሕረት ሎማዓንቲ 216 ላይክ ጌርና እኒና ኣሕዋት። ላይክ ምግባር ቪድዮና ንጀምራ። ይመችኹም። እሺ ኣሕዋት፣ እስተ መጀመር ቪድዮና ኮነና ብዛ ሓፍትና እዚኣ ንጀምር። ጽንሑ ጽንሑ፣ እዚ ቪድዮ እዚ ከይትሓልፍዎ። እሺ። ብዝሓለፈ 300,000 ዘይብልኩም ጓል ከይትሓቱ ዝብል ቪድዮ ሰሪሐ ነይረ። እቲ ቪድዮ ንሱ ብዙሓት ሰባት ደስ ዝበለኩም ኣሎ፣ ብዙሓት ሰባት ደሞ ቅር ዝበለኩም ኣሎ። 300,000 ዝበልኩ ተጋጊየ እየ፣ 3 ሚልዮን ክብል እየ። 300,000 ደኣ ጣውላ ዓራት ዲኹም ጎቲትኩም ሕዝኩምላ ክትኸዱ? ኣይርድአኩምን ድዩ? ስለዚ ተኾነ ካብ 3 ሚልዮን ንዓቐብ ይህልወካ፣ ተዘይኮይኑ 3 ሚልዮን ዘይብልካ ጓል ኣንስተይቲ ከይትሓትት ኢኻ። ናይ መጨረሻ ዕድል ሂበኩም ኣለኹ። ስለተጋገኹ ደሞ ይቅርታ፣ 300,000 ኢለ ስለተጋገኹ ደሞ ይቅርታ። ስለዚ 3 ሚልዮን ዘይብልካ ጓል ኣንስተይቲ ከይትሓትት ናይ መጨረሻ ዕድል ሂበኩም ኣለኹ ጋይሰይ። ኖ ኖ ኣሕዋት፣ ኖ ኖ፣ ማለት ከም ሓሳብ እኮ ንቕበለኪ ኢና፣ እዚ ሓሳብ እዚ ከም ሓሳብ ንቕበለኪ ኢና፣ ግን ዘን ከምዚ ኢለን ዝሓስባ ኣጓላት፣ ዘን ከምዚ ኢለን ዝሓስባ ኣዋልድሲ ካሊእ ስራሕ ኣእምሮ ንካሊእ ይሓስብ። በቃ ከምዚ ቅርሺ ብቻ ኣብ ወዲ ህንዲ ዝክልካ እኒኦ። እስኸ እስኸ ቤቲ ገዛ ገዛ ንጫወት ኢላ ድንግልናኻ ትወስደልካ ተላ። ቤትዋየ፣ ቤትዋይ፣ ቤትዋየ፣ ከመይ ቤትዋይ ስኮለለይ፣ ኣትየ ትዮ ትዮ ቤትዋይ፣ ከመይ ቤትዋይ፣ ቤትዋይ፣ ቤቲ። ዋይ ቤቲ፣ ዋይ ቤቲ፣ እንታይ ኢኹም ኸይ? ቤትዋይ፣ ዋይ፣ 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 ኳካሰይ። ኣሕዋት፣ ኣነ እዚ ቤቲ ቤቲ ዝበሃል ነገር እንታይ እዩ? ኣይርድአኒ፣ ኣይርድአኒ። የማየ ግን ቤቲ ትበሃል ሓፍትና ትብሉላ ስምዑ ንዑ። እሺ፣ ሰላም፣ ምስ መን ኢኹም? ምስ ቤቲ። እሺ፣ ቤቲ፣ ሓንቲ መዓልቲ ምግቢ ለይምብላዕ ዶ ትሸኪ ወይስ 10 ዓመት ሴክስ ለይምግባር? ሓንቲ መዓልቲ ምግቢ ለይምብላዕ ዶ ይሕሸኪ ወይስ 10 ዓመት ሴክስ ለይምግባር? እሺ። 10 ዓመት? እወ፣ 10 ዓመት። ይኾን፣ ሓንቲ መዓልቲ ሰሙን ሙሉእ ምግቢ ለይምብላዕ ይሕሸኒ። ቴንክ ዩ፣ እሺ። ዋት? ኧረ እዩ፣ ናይ ቤቲ ጉድ፣ ናይ ቤቲ ጉድ። ኣብቲ ንሓውና ቤትዋይ፣ ቤትዋይ ቢላቶ። ቤትዋይ፣ ቤትዋይ። እሺ፣ ሽምኪ? እየሩስ። እሺ፣ እየሩስ፣ በዓል ሓዳር ኣለኪ ዶ? ኣይ፣ በዓል ሓዳር እንኳን ኣይኮንኩን፣ ሕጂ እየ ተሓጼ። ደስ በሃሊ። በዓል ሓዳር እዩ ዝበሃል ከምኡስ። ኣይ፣ ማለት ምዃኑ ኣይተርፍን ኢለ እየ። እሺ፣ እዚ ሕጹይኪሲ ከመይ እዩ ክብለካ ሎስ? ሕጹይ ብጣዕሚ ጥዑይ ሰብ እዩ። ፈትወኒ፣ ከም ድሌተይ እዩ። ነፃነትን ብጣዕሚ እዩ ዘለኒ። ነፃነትስ ምንምስ ኣይቆጻጸረክን በቃ? ብጣዕሚ። ኣይቆጻጸራይ። ብጣዕሚ። ነፃ እዩ። የለን ዝጎደለ። እሺ፣ ዝኾነ ጌም ደሞ ክጫወተኪ? ይከኣል። ይከኣል። እሺ፣ ምንም ኣይቆጻጸረክን፣ ናብዚ ናበይ ኣቲኺ ወፂኺ ገለ ዝበሃል? ብጣዕሚ፣ ብጣዕሚ ዝተኣማመን። እሺ፣ ኦኬ። ሕጂ እንታይ ትብልዮ ደዊልኪ መሲልኪ? ምንም ሕማቕ ነገር እውን ኣይዛረብን። እዋ፣ ኣይዛረብን። ዋይ ሕቶ፣ እንታይ ዲኻ ኮንካ ብሮ? እንታይ ኢኻ ደሊኻ? ዋ። ደስ በሃሊ። እሺ፣ ደዊልኪ ናይ ቀደም ዓርከይሲ ቆጺርኒ ኣሎ እሞ ክኸዶ ዶ ትብልዮ? ምንም ሕማቕ ቃል ተዘይተዛሪብኪ ኣነ ክሽልመኪ እየ። ደስ ዝበለኪ ማለት እዩ። ተኣማመን እየ። ኖ፣ ኖ፣ ኖ። ሕማቕ ቃል እዚ፣ ሕማቕ ቃል እንድሕር ዘይተዛሪቡ እዚ ሓውና እዚ፣ ኖ፣ ኖ፣ እዚ ሰብኣይ ኣይኮነን። እዚ ብስራሕ ኣቦኣ ግዛዕ ክኾን እዩ። ተኣማመን እየ። ጽቡቕ፣ እሺ፣ ደውሊ። ሄሎ ፍቕረይ። ወየ መዓረይ። ከመይ እኒኤኻ? እሺ፣ ናይ እሺ። ኣለኹልኪ፣ ደሕና ዲኺ? ኣለና፣ እግዚኣብሔር ይመስገን። እንታይ ደኣ ጠፊእኻኒ እኮ? ኣለኹ፣ ኣለኹ፣ ኣጋጣሚ ሲካ። ዋ፣ ጠፊእኻኒ። እንዳታይ ኮንከ ናበይ ደኣ ዘይበልካኒ ኢለ እያ። ኣነስ ጠፊእኻኒ። ዘይተቆጻጸርካኒ። ከም መዓዝ እሞ ተቆጻጺረኪ ይፈልጥ ኮይነ። እሱስ ደኣ ይኣምን። ስማዕ እንዶ ፍቕረይ። ወይ። ሓደ ነገር እንደ ክሓተካ ደልየ። እሺ። እንታይ ድዩ ይመስለካ? እቲ ናይ ቀደም ፍቕረኛይሲ ንቋጸር ኢልኒ ክረኽቦ ደልየስ እንታይ ይመስለካ? ወይ? ክረኽቦ ደልየስ ክንራኸብ ደሊናስ እንታይ ይመስለካ? ዓይነት ዘረባ ክዛረብ ዘለኺ? ኩሉ ዓይነት ዘረባ ኣነ ኣይፈቱን እየ። ተረዲእኪ ኣለኹ? ኣታ ፍቕረይ? ናይ ሕማቕ ስራሕ እዩ። እንታይ ጸገም እኒኦ ድዩ? እንታይ ማለትኪ? ናብኡ ገጽኪ እንድሕር ከይድኪ ካልኣይ ግዜ ከይትድውልለይ እሺ? ይመችኻ። ኣታ ፍቕረይ እንታይ ደኣ ኮንካ? ዓጺኒ። እሺ ኣሕዋት፣ ዝሓውና ምስ ሰማዕኩሞ እዩ ማለት እሺ ተትላ ነይሩ ኣነ ገርመን ነይሩ ማርያምን። ምክንያቱስ እሺ ለይብል ሕቶስ ከመይ ገይሩ እሺ ክብላ? ሕሰቦ እሞ ከመይ ጌርካ? ኣይኮነ፣ ኣይመፅእ፣ ኣይመፅእ። ስለዚ እዚ ሓውና ግን ዝኾነ ሓዳር ናብ ምፍራስ ዕላማ ዝሓዘ እዩ ዝመስል። ኣብዚ ቲክቶክ ለምፅኦም ነገር ኣባሊዑ እዩ ዝሰዶም። ይመምፅኦም ኣባሊዑ ይሰዶም። ዝሓወይ ተረጋጋዕ። Stop it. Get some help. ኣወዳት ቺካት ንርኢ ተለና። እሺ። መልክዕ ስራሕ ኢልካ በቃ። ትሪኢ ኣለኻ ዶ? ላእዩ እያ ትሪኢ ኣላ። ኣረ ወሪድዋ ርኢ። ኣታ ንኣኻ እንታይ ትርእየካ? ገጽካ ሕሞድ ያለ ወቕዕ ግራት ይመስል። ዋይ፣ ኣታ ለኣኻ ጸልማታም ገይራ ትርእየካ፣ ስንኻ ብቻ እኮ እዩ። ዋይ። እሞ የፈለጥካ፣ እታ ወዲ ትሕቲ መሬት ለሎ ሻርክ እኮ ኢኻ ትመስል። ዋይ፣ ኣታ መጎጎያ ክፍላ ትመስል፣ ዋይ። ብስረ ይትረአ ኣለኻ እኮ። ክላኽላ እስኻ ናብ ቀደም ደመና ቴሌቪዥን ኢኻ ትመስል። ክላኽላ፣ ዋይ። ዋ፣ ኧረ ላየ፣ ኧረ፣ ኧረ፣ ያ። ዋ፣ ኣታ ሱቕ ኢለ፣ ዋይ። ኧረ ወሪድዋ ለማንም የርእይቲ። ኣታ እንታይ ኮይኑ? ተረጋግዑ፣ ተረጋግዑ እዞም ኣሕዋተይ። ንማንም የርእይቲ፣ ንማንም የርእይቲ ማለት ንዓይ ብቻ ትርኢ ኣላ። Oh my God! ዋው! እሺ ኣሕዋት፣ እስቲ ሕዚ ድማ ማለት እዩ፣ እዛ ቪድዮ እዚኣ ኣጋብዘኩም፣ እስካዕ መጨረሻ ረእይዋ፣ ስኢልኩም ረእይዋ። ሰላም፣ ንስራሕ ክኸይድ እንዳተበገስኩ እየ። ሓንቲ ንእሽተይ ሓሳብ ሸር ክገብረኩም ደልየ፣ ሞቲቬት ትገብረኩም ትኽእል ማለት እዩ። እሺ። ገብረና ትኽእል ንኹልና። ንሓፂር ግዜ ኣብ ኣፍ ልብኹም ኢድኩም ሓዝዎ። ትርግታ ልብኹም ትሰምዕዎ ኣለኹም ዶ? እዋ፣ ብደንቢ። ኣብቲ ትርግታ ልብኹም ክትሰምዕሉ ትኽእሉ ኢድኩም ከምዚ ጌርኩም ሓዝዎ ሓንሳብ። ስማዕ እዩ። ብድሕሪኡ እዛ ነገር እዚኣ ዘክሩ ኩሉ ግዜ። እዛ ሕጂ ትርግታ ልብኹም ትሃርም ዘላ፣ እዛ ትርግታ ልቢ እዚኣ ሓንቲ መዓልቲ ንሓዋሩ ክትዕርፍ እያ፣ ክትጠፍእ እያ። ካልኦት ሰባት ቸክ ገይሮም፣ ከምዚ ገይሮም ኣብ ኣፍ ልብኹም፣ ትርግታ ልብኹም ቸክ ገይሮም ጠጠው ምስ በለት ከም ዝሞትኩም ከረጋግጹ እዮም። ስለዚ ሓደ ሓደ ግዜ ዋላ ሓደ ነገር ተመስግነሉ ነገር ዘይብልካ፣ በቃ ኣነ ደኣ ኩሉ ነገር በቃ ባዶ እንድየ፣ ባዶነት ኮይኑ ዝስምዓካ ነገር ተደኣ ኣልዩ ኮይኑ፣ እዚኣ ትሰርሕ ስለ ዘላ ጥራይ፣ እዛ ትርግታ ልብኻ፣ ትንፋስካ ትሰርሕ ክሳብ ዘላ ጥራይሲ፣ ዓቢ ነገር ኣለካ ኣብ ውሽጥኻ። ተመስገን ትብለሉ ትኽእል ነገርስ ኣለካ። ብህይወት ኣለኻ። ብዙሕ ክትሰርሕ ትኽእል ኢኻ። ብዙሕ ክትልወጥ ትኽእል ኢኻ። ብዙሕ ክትገብር ትኽእል ኢኻ። ብሕጂ ግዜ ዝበሃል ኣይሓለፈካን። ሓሊፍኒ እንድዩ፣ ከምዚ ዶ፣ እንታይ ዶ፣ ገለ ዶ ኢልካ ዋላ ሓንቲ ኣለካ ግዜ ብሕጂ። ጽባሕ ንግሆ እንታይ ከም ትኸውን ኣይትፈልጥን ኢኻ። ስለዚ ተስፋ ከይትቆርጽ። ዋላ ሓንቲ ነገር የብለይን፣ ድኻ እንድየ፣ ነገር፣ እዛ ትርግታ ልቢ፣ እዛ ልብኻ ብኽንደይ ትርከብ? ብኽንደይ ክትገዝኣ ምኽኣልካ? ትንፋስ ድሽየጥ ነይሩ ተዝኾንስ ብኽንደይ ምገዛእካዮ? ሚልዮናት ዝኣክል ትሕዝቶ ዘለዎ ኣብ ውሽጥኻ ኣሎ። ኣእምሮኻ፣ ኣተሓሳስባኻ፣ ኩሉ ነገርካ ኣባኻ ኣብ ውሽጥኻ ኣሎ። ብቕዓት ኣለካ፣ ብቑዕ ኢኻ ንስኻ። ድኹም ኣይኮንካ፣ ባዶ ኣይኮንካ። ዋላ ሓደ ነገር ዘይብልካ ኮይኑ ዋላ ትሰምዓካ። ብኹሉ ነገር ሓደ ሓደ ግዜ በቃ ኣነ ደኣ እሞ ዘይሰልጠኒ፣ ምስላጥ ኣብኒ፣ በዚ ከምዚ ኮይኑ፣ ብሓዳር፣ ብናብራ፣ ብገለ፣ ብዙሕ ነገራት ክጎድለካ ይኽእል ይኸውን እዩ። እዚ ማለት ግን ኣሕዋት፣ ዘወዲ ሓውና ነወዳት ተምሲሉ ይናገር ኣሎ፣ ግን ነጓላት ዝጠቅም ዘረባ እዩ ብደንቢ ማለት ኣታ ኢሉ ይናገር ኣሎ፣ ግን ንዓኽን ለህም ጠቅም ጌርክን ስምዖ። ኩሉ ግዜ ከምኡ ኢኻ ስኻ ማለት ኣይኮን። ስለዚ ኣብ ውሽጥኻ ብቕዓት ኣሎ። ኣምላኽ ዝሃበካ ዘርዚርካ ክትውዳእ ዘይክእል፣ ብናይ ዓቕሚ ሰባት ክግዛእ ዘይክእል ዓቢ ጸጋ ኣብ ውሽጥኻ ኣሎ፣ ኣብ ውሽጥኺ ኣሎ። ስለዚ ተስፋ ዝበሃል ፈጺምና ከይንቆርጽ። ብዙሕ ክነመስግነሉ ንኽእል ነገር ኣብ ውሽጥና ኣሎ። ካብቲ ዘይብልና ሲ እቲ ዘለና ይበዝሕ። ምናልባት ብዓይኒ ገንዘብ፣ ንብረት፣ ሃብቲ ብኡ ጥራይ ስለ ንዕቅኖ ነገራት እምበር ካብቲ ዘይብልና ሲ እቲ ዘለና ይበዝሕ። እቲ ንሕና ዘለና ከዓ ሲ ካልኦት ሰባት ዘይብሎም ሃረር ዝብልዎ ዝምነይዎ ብዙሓት ሰባት ኣለዉ። ብጣዕሚ። ስለዚ ኣመስገንቲ ንኹን ንምባል እዩ። ብሩኽ ቀዳም ሰንበት፣ ብሩኽ መዓልቲ። ቻው። በስመ ኣብ። ኣሕዋት ማለት ልበላ ነገር ኩላ እታ እያ ሓቂ እያ። ማለት ተሓሰብዎ እሞ፣ እዚ ኣብነት ዘህዚ ዘለናዮ፣ ዘህዚ ዘለኹሞ ደረጃ ዋላ ንስኻትኩም ወይ ኣነ ዘህዚ ዘለኹ ደረጃ ክሓስብ ተለኹ ቅድሚ ዝተወሰነ ግዜ ይደልዮ ነይረ እየ። ሕዚ በፂሐዮ ክሪኦ ተለኹ ግን ንቐፃሊ ዝኾነ ይደሊ። በቃ እዚኣስ እየ ይመስግን እዩ። ኣነ ባዕለይ ዝለለኽዎ ነገር እየ ይመስግን እዩ። ግን ዘህዚ ዘለናዮ ኩላህና ነገር ቅድሚ ሕዚ ንደልዮ ነይርና ኢና። ዋላ ለይደለናዮ ነገር በፂሕና እሞ ንብል ግን ከምዚ ሓውና ለሎ ስለ ነብር ለና፣ ስለ ትርግታና ስለ ትወቅዕላ ብቻ ኣመስገንቲ ንኹን። እሺ፣ ምችኹም። ኣሲ ዓርከይ ናወዳት ሞዴሊንግ ተጀሚሩ እኮ እዩ ለይቲ ጅምርና እዞም ሓፀርቲ ሞዴል። ኣታ ኣነ ክልደኩም ኣለኹ እዮም ብስሉ ሰብኣይሲ ሓመድ ክመስል እኒኦ ስዑ፣ ባኾይት ክመስል እኒኦ ስዑ። ሰብኣይ ማለት ስዑ ከርተት እዩ ተፈጢሩ። ቆደር ክብል እኒኦ፣ ፀሓይ ምድሪ ስዑ፣ ሃለውለው ክብል እኒኦ። እንታይ እዩ ወዲ ኮይኑ ሞዴል ኮንኩ፣ ግዛዕ ኮንኩ፣ ግዛዕ ኮንኩ። ኖ፣ ኖ፣ ጥንክር ክብል እኒኦ ስዑ። ብዙ ሰብኣይ ማለት ስዑ፣ ሓመድ ክመስል እኒኦ ስዑ፣ ባኾይት ክመስል እኒኦ። ሓመድ ኮይኑ ክምትካት እኒኦ ገዙ። እንታይ እዩ ሞዴሊንግ? ሞዴሊንግ። ልትንችካ ትሕደጉልና። እንታይ? ቅልደኩም ኣለኹ እዮም ብስሩ ሰብኣይ ሕማቕ ክኾን እኒኦ መልክዑ ደስ ክብል። ሕማቕ ክኾን እኒኦ። እንታይ? ነመነ? ሓቅኻ ኢኻ፣ ሓቅኻ ኢኻ። ማለት ወዲ ሲ ብተፈጥሮ ዋላ ክሰርሕ፣ ክለፍዕ፣ ክረስሕ ኢሎ ጥዕመሉ። በቃ ከም ወዲ መጠን። ሓቅኻ ኢኻ። ግን መጀመርያ እስኻ ሞክራ እሞ እዛ ነገር ጌርካ ርእየና። ብምቕጻል እዚ ነገር እዚ ቅርብ ለይትሎም ሰባት እዮም። እዚኣስ ቅርብ ኣይትሎም። ኣርእየኩም። እዛ ሓውና ዝርእይዎ፣ ሓውና ድዩ ኢልኩም? እዛ ሓፍትና እዚኣ ርእይዋ። ኦኬ። ትናፍቐኒ ዶ ንዓይ? እ? ትናፍቐኒ? እንታይ ትብል ኣለኻ ኣቢ? ኣነ ዶና ጥራይ እየ ደጎንብሕ ቀዳማይ ነገር ማለት እዩ። ሕጂ እኳ ዶና መሲላትኩም ላይክ ዝሃብኩም ኣይሰኣንን ኢኹም። ወይ ጉድ! ህጹጽ ሓበሬታ። ብፍላይ ነዚኦም ሓደሽቲ ካብ ኤርትራ ዝመጻኹም ወይ ድማ ሓደሽቲ ንስደት፣ ጽባሕ ንግሆ ንፋሚልኹም ገለ ከይተምጽሎም ኣብ ፍቕሪ ኣትየልኩም መስቦ ክትሓቱ ምስ ከድኩም ከይኮነኩም እዚ ክትሪእዎ ጽናሕኩም ወዲ እዩ። ወዲ ብወዱ ተባዕታይ ወዲ ንብል ኣለና። እታ ምድንጋር ከይፍጠር ኣስተውዒልኩም ላይክ ሃቡ። ጽባሕ ንግሆ ፍቕሪ ኣትየ ፍቕሪ ወዲቐ ከይትብሉ ዘይመጻኩም ሕማም ከይመጻኩም ሓበሬታ፣ ሓበሬታ ዘይሰምዕ ሸር ፈለው በሎ ስማዓዮ። ወዲ ምዃኑ ንሕብር ኣለና። ኣነ እኮ ወናዊንና ሕጂ ሳሲትና። ዋው! በስመ አብ ወወልድ ወመንፈስ ቅዱስ። ሰበይቲ ኣላትካ? እንታይ ኮይኑ ዘይብልካ? ሰብኣይ ኣለኪ ዶ ንዓኺ? እወ። ኣለኪ። ኣነ ሰብኣይኪ? ሸላ እንዲ ሰብኣየይ። ኦ። ኦ። እስኪ ሕጂ። ሕጂ ክንተሓሓዝ ኢና። ሕጂ ሻሂ ክንሰቲ ኢና፣ ክንዘራረብ ኢና። ኦ። ንሱ ከንብበኒ፣ ኣነ ከንብቦ፣ ሽዑ ንምርዓው። ክናባበቡ። እዚኻ ቤላ፣ መና በይና ተሪፍና ማለት እዩ። ድርባ፣ ዘይስምርዓው እሞ። ኧረ በስመ አብ። ኣዲ መሰገን፣ እንታይ ድዩ ጸገም? ንዓኺ እኮ ጠሚተ ነይረ ኮይኑ። ወላዲተይ በል። ያ፣ ኣሁን ንዓይ ከማን እቶም ኣረግቶት ሰብኡት እኳ ይጥምቱ ነይሮም። እዚ ዓመት ግን መንእሰያት ጠሚቶምን እምበር። ኩሎም ንኣሽቱ ሰብኡት እኳ ኣረግቶት ሰብኡት ንሕና ነፍቅረኪ ፈትወ ክብሉኒ። እዞም መንእሰይ ኣበይ ከይዶም ይብል ነይረ ወላዲተይ። ሕጂ ሻላ መፂኡ እኳ ፈቲኒ ሕራይ ኢለ፣ ሕራይ ክብሎ። ፋሚሊ እኮ ሕማቅ ከይተዛርበኒ በጃካ ይሕስዎም ነይረ። ሸላ ግን ይመቸዮ። በቃ እዚ ዓዲ መፂኡ ሕምስምስ ቢሉ ኣብ ሓደሻ ኣብዛ ላይቭ ይኣቲ። ጸሎት ትገብሪ ዶ? ናብ መን ጸሎት ትገብሪ? ናብ ኣምላኽን ናብ እግዚኣብሔርን ናብ ኣቦን። እሰይ። ናብ ኩሎም ትጽልዪ። ንፍዕቲ። ሕጂ ኣምላኽ፣ እ? ንነዋሕቲ ሰባት ዶ ይሰምዕ ወላስ ሓጸርቲ? ነዋሕቲ። ነዋሕቲ ይሰምዕ ምሽ? እንታይ ኮይኑ ነዋሕቲ ይሰምዕ? ንዑይ እሞ ጸሎተይ ሊሰምር። ስለና ሓጸርቲ ዘይፈቱ። ኣይፈትዎም እንዲና ሓጸርቲ። ንስኻ ሕጂ ሓጻር ዲኺ ነዋሕ? ንዓይ ግን ፈትወኒ። ንዓኺ ፈትወኒ። ሓጻር ኢኺ? ኣይፈትወኒ። ንመን ኣይፈትወኒ? ንሕማቕ። ንሕማቕ ኣይፈትወኒ። ንዓኺ ግን ፈትወኪ። እቶም ማራ ሓጸርቲ እንታይ ይገብሩ ኣለዉ? ይሓምቁ። ይሓምቁ ኣለዉ። እንታይ እሞ ክገብሩ ኣለዉ? ነዚ ተኾይና ቁሩብ ሓፀርቲ። ቁሩብ ተይስ ቁመት ክውስኹ ኣለዎም ምሽ? እቶም ሓፀርቲ ማራ ዘለኹም ቁሩብ ቁመት ወስኹ ኢኹም። ሓራይ ዶ? ማለት እዛ ህፃን ቆልዓ ከም ትብለላ ተኾይኑሲ ሓፀርቲ ሰባት ጸሎትኩም ይስምዐልኩም እዩ ትብለኩም ኣላ። እንትን መክሩ ማለት ኣብ ጣውላ ዝኾነ ተሰቒልኩም መክሩ እስኪ ኣጋጣሚ ቀርብ ተበልኩም ዋላ ኣብ ጋድላ ፈጣሪ ባዕሉ ቀርብ ተበልኩም እሞ ዝኾነ ጠጠው ለብለኩም ነገር መክሩ። ያው ጋይስ ናይ ሎማዓንቲ ቪድዮና ነዚ ይመስል ነይሩ። ኔክስት ብኻሊእ ቪድዮ ሽካዕ ንጋና። ይመችኹም።